بقوندو ግን ምስ ምሕዳር ዋሽንግተን ዝግበር ጽምዶ ዝሓለፈ 7 ዓመታት ተኸሰርናዮ ከይተጣዓስና ትራምፕ ዘለወሉ ግዜ ናይ ኣሜሪካ ፖሊሲታት ኣብዚ ጎደቦና ክመዓራረኽ ኢላ ኣለዎ። ሓድሽ ምዕራፍ ጂኦፖለቲካ ቅርን ኣፍሪቃ ኣሜሪካ እገዳ ኤርትራ ከተልዕል ምዃና ሮይተርስ ዝረኣዮ ናይ ውሽጢ ሰነድ መንግስቲ ኣሜሪካ ኣመልኪቱ። እዚ ውሳነ ምስቲ እታ ሃገር ኣብ ቀይሕ ባሕሪ ዘለዋ ስትራቴጂካዊ ኣቀማምጣ ዝተሓሓዝ ምዃኑ ተንተንቲ ይገልጹ። እቲ ስጉምቲ ኣሜሪካ ምስ ኤርትራ ዘለዋ ርክብ ንምምሕያሽ ዝዓለመ ኮይኑ ኤርትራ ኣብ ስግር ስዑድ ዓረብ ነዊሕ ገማግም ባሕሪ ዘለዋ ሃገር ብምዃና ኣገዳሲት ይገብራ። ተወሳኺ ጎረባብቲ ሃገራት ኢትዮጵያ ምስታ ናይ ነዊሕ እዋን መራፅምታ ዝኾነት ኤርትራ ናብ ውግእ ከይተኣቱ መልእኽቲ ንምምሕልላፍ ዝዓለመ ምዃኑ ተንተንቲ ይገልጹ። ኣብ ዝሓለፈ ሰሙን መጽሔት ዎል ስትሪት ጆርናል ኣሜሪካ ምስ ኤርትራ ዝምድናኣ ከተመሓይሽ እገዳ ከተልዕል ምዃና ገሊጻ መንባራ ዝዝከር እዩ። እዚ ሓበሬታ ድማ ንዕኡ ዝድርዕ እዩ። ኣብዚ እዋን እዚ ኣብ ኢራን ዘሎ ውግእን ምዕፃው መፃዊ ብሆርሙዝን ቀይሕ ባሕሪ ከም ኣገዳሲ መተሓላለፊ ንግዳዊ መስመር ማእከላይ ባሕርን ኤስያን ኣገዳስነቱ ኣብ ግምት ዘእተወ እዩ። ኩሉ ግዜ ቀይሕ ባሕሪ ንዓለማዊ ቁጠባ ወሳኒ እኳ እንተኾነ ዞባ ቀርኒ ኣፍሪቃ ግን ብእሰንኪ ውግእ ሱዳንን ምሳሓብ ሶማልን ስጋኣት ግጭት ኤርትራን ኢትዮጵያን ተዳኺሙ ምጽንሑ ዝፍለጥ እዩ። ደገፍቲ ኢራን ዝኾነ ይኹን ዕጡቓት ሓይልታት ሑቲ የመን ንመጻቦ ባቢኤል መንደብ ክዓጽውዎ ምዃኖም ኣብ ዘፈራርሕሉ ዘለዉ እዋን ምስቲ ኣብ ልዕሊ 700 ማይል ገማግም ቀይሕ ባሕሪ ዘለዋ ኤርትራ ዝምድና ምምሕያሽ እዋናዊ ስትራቴጂካዊ ስጉምቲ ምዃኑ ክሕበር ጸኒሑ እዩ። ብመሰረት ሮይተርስ ዝተረኣየ ሰነድ ሚኒስትሪ ወፃኢ ጉዳያት ኣሜሪካ ናብ ዝተፈላለየ ሃገራት ኣብ ዝለኣኾ መዘክር ኣሜሪካ ነቲ ፕረዚደንት ጆ ባይደን ኣብ 2021 ዝፈረመሉ እገዳ ዘንብር ኣዋጅ ካብ ከባቢ 4 ግንቦት ክስርዞ ምዃኑ እዩ ዝገልጽ። እቲ ካብ 2021 ዝተነብረ እገዳ ሰፊሕ ኮይኑ ንወታደራዊ ትካል ኤርትራን ንገዛእ ሰልፊ ህግደፍን ከምኡውን ንሓላፊ ሃገራዊ ድሕነት ኤርትራን ዝዓለመ ነይሩ። ኤርትራ ካብ 1993 ናጽነታ ካብ ትረክብ ንድሓር ብእሰንኪ ዝተፈላለዩ ዞባውያን ምስሓብ ኣብ ትሕቲ ዝተፈላለየ እገዳታት ክጸንሕ ቀሲቦ እዩ። ኣብ 2009 ኤርትራ ንዕጡቓት ኣልሸባብ ሶማልያ ትድግፍ ኣላ ብዝብል ክሲ ድሓር መርትዖ ዘይትረኽቦ ብሕቡራት ሃገራት እገዳ ተገይሩላ ነይሩ እዩ። ኣብ 2021 ዝተገብረ እገዳ ድማ ምስቲ ኣብ ሰሜን ክፋል ኢትዮጵያ ወይ ክልል ትግራይ ዝተገብረ ውግእ ዝተሓሓዝ ምዃኑ ይዝከር። ትማል ረቡዕ ሚኒስትሪ ዜና ኤርትራን ፈለማ እዋን ኣብ ዘውፅኦ መግለጺ እቲ እገዳታት ክለዓል ዝብል ጸብጻባት ከም ዘሎ ብምጥቃስ እቲ ስጉምቲ ነቲ ጉጉይ መልክዕ ዝነበሮ ፖሊስታት ዋሽንግተን ብዘላቕነት ብምእራም ፍትሕን ሕጋውነትን ርትዓውን ዘረጋግጽ ክኸውን ተስፋ ይገብር ኢሉ። እቲ እገዳታት ኣብ መጋበያ ዓለማት ክትነቕፎ ዝጸንሐት ኤርትራ እዚ ንፈለማ እዋንያ ብዛዕባ ዝእገዳታት ርእይቶ ትህብ ዘላ። ምምሕዳር ዶናልድ ትራምፕ እገዳ ኤርትራ ክልዕሎ ምዃኑ ሮይተርስ ዝረኣዮ ናይ ውሽጢ ሰነዳት መንግስቲ ኣሜሪካ ይምልክት። እዚ ውሳነ ምስ እታ ሃገር ኣብ ቀይሕ ባሕሪ ዘለዋ ስትራቴጂካዊ ኣቀማምጣ ዝተሓሓዝ ምዃኑን ተንተንቲ ይገልጹ። እቲ ንምምሕዳራት ፕረዚደንት ባራክ ኦባማን ፕረዚደንት ጆ ባይደን ዝነቅፍ ጋዜጣዊ መግለጺ ሚኒስትሪ ዜና እቲ እገዳታት ዓመፅ ምንባሩ እዩ ዝጠቅስ። ኣብ መወዳእታ 2009 ኣብ ቅንያት ክሪስማስ ምምሕዳር ባራክ ኦባማ ዝፈብረኾን ዝደገፈሉን ዝኾነ ይኹን ጭብጢ ወይ መርትዖ ዘይነበሮን ዝኾነ ይኹን ሕጋዊ መስርሕ ዘይተኸተለን ዓመፅ እገዳ ብስም ባይቶ ጸጥታ ሕቡራት ሃገራት ተበይኑ ሞጎታዊ ኩኔና ሽዑ ኣዊጅና ኢሉ። መምኽኔታ ናይቲ እገዳታት እንታይ ከም ዝነበረ ኤርትራ ዝገበረቶ ጻዕርታት ክምለስ ኣይከኣልን፣ ክምለስ ጠሊብና ዛጊት ዝተዋሃበና መልሲ የለን፣ ንኣልሸባብ ዝድግፍ ዝነበረን ዘሎን መን እዩ፣ ነቲ ናይ ዓመፅ እገዳታት ተሓታቲ መን እዩ፣ ኣብ ቅድሚ ሕጊ ይቕረብ ይብል እቲ መግለጺ። እዚ ቅንያት እዚ እቲ ብሕቡራት መንግስታት ኣሜሪካ ዝተበየነ ዘይሕጋውን በይናውን እገዳ ኣብ ቀረባ ግዜ ክለዓል እዩ ዝብል ጸብጻባት ኣሎ። እዚ ስጉምቲ እዚ ነቲ ጉጉይ ፖሊስታት ብቐጻልነት ብምእራም ፍትሒ ሕጋውነትን ርትዕን ዘረጋግጽ ክኸውን ተስፋ ይገብር። ፕረዚደንት ኢሳያስ ኣፈወርቂ ምስቲ ምምሕዳር ዘካየዶ ጽምዶ ክዕወት ከም ዘይከኣለ ክገልጽ ምጽንሑ ይፍለጥ እዩ። ኣብቲ ኣብ ፈለማ ናይዚ ዓመት እዚ ዘካየዶ ቃለ መሕተት በቲ ሓደ ወገን ኮፍ ኢልና ክንዘራረብ ንደሊ ብዛዕባ ወፍሪ ብዛዕባ ቁጠባ ምትሕጋዝን እንድሕር ተባሂሉ ኣብ ኤርትራ ኣይከኣልንዩ እንድሕር ዝበሃል ኮይኑ ንምንታዩ እቲ ዕላማ ጸቕጢ ክትገብር ወፍሪ ብናትካ ኩነታት ከተገድድ ምእንቲ ዶስ ነቲ ጽምዶ ንገዛ ርእሱ ክትብትኖ ምእንቲ ዝግበር ዘሎ እዩ ብምባል ሕቶ ብምቕማጥ ኣነ ሕጂ እንታይ ዝብል ድብያን ጭውያን ከም ስልቲ እንተርኢኻዮ ድብያን ጭውያን ከትሪ ትኸትር
ኣብ መንገዲ ነቲ ጉዳይ ከይከደን ከሎ ድሕሪኡ ናትካ ዝመስለካ ኣርእስቲ ተምጽእ። እዚ ግን ንዓና ሓድሽ እውን ኣይኮነን። ሓድሽ ኢልና ክንዛረብ ኣይንኽእልን። ባህሪ ናይቲ ስርዓት ኣሰራርሓን እዩ። ትጉንፅ ተፈራርሕ ትህድድ ተሰይጥን ድሕሪኡ ድላይካ ትረክብ ዓይነት ከም ሓደ ናይ ፖሊሲ ጋይድላይን ኢልና ክንዛረብ ንኽእል ግን ልምድን ባህርን እዩ ኢሉ ነይሩ። እንተኾነ ኤርትራ በቲ ገጢምዋ ዘሎ ብድሆታት ተስፋ ከይቆረፀት ምስ ምሕዳር ትራምፕ ዝግበር ጽምዶ ክትቅጽሎ ምዃና እቲ ፕረዚደንት ኣፍሊጡ ምንባሩ ዝዝከር እዩ። እቲ ዝበሃል ዘሎ ምልዓል እገዳ ሓቂ እንተኮይኑ ውፅኢት ናይቲ ከምዚ ዓይነት ዝበለ ናይ ጽምዶ ተበግሶታት ክኸውን ከም ዝኽእል እውን ይግመት። ኣብ 2009 ንኣልሸባብ ኣጽዋር ሂባ ብዝብል ክሲ ብዝተወሰነ ኣብ 2018 ዝተላዕለ እገዳ ደገፍ ሩስያን ተዓቅቦ ቻይናን ምርካቡ ባህ ከም ዘይበሎም እውን እቲ መግለጺ ከይጠቐሰ ኣይሓለፈን። ኢትዮጵያ ነቲ እገዳ ኣብ ልዕሊ ኤርትራ ክግበር ካብ ዝጉስጉሳ ዝነበረ ሃገራት መሪሕ ተራ ብምጽዋት ከም እትፍለጥ ኮይኑ እቲ ኣብ 23 ታሕሳስ 2009 ዝሓለፈ ውሳነ 1907 ናይ ኣጽዋር ከምኡውን ናይ ገለ ሰብ ስልጣን ኤርትራ ዕላማ ዝገበረ ወይ ናይ መገሻ እገዳታትን ምድስካል ሕሳባትን ዘጠቓለለ እዩ ነይሩ። ኣብቲ እዋንቲ መንግስቲ ኢትዮጵያ ንዘቕረቦ ጥርዓን ኤውሮጳዊ ሕብረትን ሕብረት ኣፍሪካ ኢጋድን ስለ ዝደገፍዎ ባይቶ ጸጥታ ሕቡራት ሃገራት እቲ እገዳ ጽኑዕ ክገብሮ ከም ዝኽኣለ ይፍለጥ። ቀወምቲ ኣባላት ባይቶ ዝኾና ሩስያን ቻይናን ብዘለዎን ወሳኒ ድምፂ ኣብ ጎኒ ኤርትራ ደው ክብላ ዘይምኽኣለን ካብኡ ሓሊፉ ድማ ሓንቲአን ምድጋፈን ተኻሊእቲ ድማ ስቕታ ምምራፅን ንኤርትራ ወይ ንመንግስቲ ኤርትራ ኣቆጢዑ ምንባሩ ይዝከር። ኣብ ዝቐጸለ ዓመታት ግን ኤርትራ ጸግዒ ሩስያን ቻይናን ብምውሳድ ንዋሽንግተን ክትነቅፍ እያ ጸኒሓ። ኣብ 2023 ፕረዚደንት ኢሳያስ ኣብ ሞስኮ ምስ ሩስያዊ ፕረዚደንት ቭላድሚር ፑቲን ኣብ ዝተራኸበሉ ሩስያ ነቲ ቐልቀላሎ ዝበለቶ ሓድሽ ዓለማዊ ስርዓት ክትመርሖ ጻውዒት ምግባሩ ይዝከር። እቲ ናይ 2009 እገዳ ብኣቦ ወንበር ኡጋንዳን ቡርኪና ፋሶን ዝቐረበ ኮይኑ 13 ድምፂ ብምርካቡ ናብ ተግባራውነት ሰጊሩ። ብመሰረት ውሳነ ሓደ ተቆጻጻሪ ጉጅለ ኣብ ጉዳይ እገዳ ኤርትራ ሞኒተሪንግ ግሩፕ ተመስሪቱ። ሓደ ሐምለ 2012 ኤርትራ ንኣልሸባብ ከም እትድግፍ ከእምን ዝኽእል ጭብጢ ከም ዘይተረኽበን ዝገልጽ ጸብጻብ ድሕሪ ምቕራቡ ኣብ ጥቅምቲ 2012 መንግስቲ ኤርትራ ነቲ እገዳ ክለዓል ናብ ውድብ ሕቡራት ሃገራት ጥርዓን ብምቕራቡ ካብ ቻይና፣ ሩስያን ደቡብ ኣፍሪካን ናይ ደገፍ ድምፂ ረኺቡ ነይሩ። ኣብቲ እዋንቲ ገለ ተቃወምቲ መንግስቲ ኤርትራ ከይተረፉ እቲ እገዳ ምኹኑይ ከም ዘይነበረን ብጸቕጢ ኢትዮጵያን መሻርክታን ከም ዝተወሰነን እዩ ዝምጉቱ ነይሮም። ብኣሽሓት ዝቑጸሩ ደገፍቲ መንግስቲ ኤርትራ እውን ኣንጻር እቲ እገዳ ሰፊሕ ተቃውሞን ካይዱ ምንባሮም ዝዝከር እዩ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ናብ ስልጣን ምስ መጸ ኣብ ክረምቲ 2018 ፕረዚደንት ኢሳያስ ኣፈወርቂ ኣብ ኣስመራ ጅዳን ስምምዕ ሰላም ምሕዝነት ብምፍራሙ ነቲ ንኣሳት 20 ዓመት ዝቐጸለ ኣይ ሰላም ኣይ ኩናት ከም ዘብቅዐ ድሕሪ ምእዋጁ ኣዲስ ኣበባ ነቲ እገዳ ክለዓል ብወግዒ ንባይቶ ጸጥታ ሓቲታ ነይራ። ኣብ ሕዳር 2018 ድማ እቲ ባይቶ ነቲ እገዳ ከም ዘለዓሎ ወግዒ ኣፍሊጡ። ምስ ኤርትራ ዘይተወደአ ጉዳይ ዘለዋ ጅቡቲ ግን ነቲ እገዳ ክለዓል የብሉን ዝብል መርገጺ ወሲዳ ነይራ። ዘጊት ዲፕሎማስያዊ ዝምድናታት ክልቲአን ሃገራት ተበቲኹ ይርከብ። ድሕሪ ናይ 9 ዓመታት ኣዕናዊ ሳዕቤናት እገዳ ኣብ 2018 እገዳ ይለዓል ኣሎ ምስ ተባሃለ እውን ዋላ እኳ ደንጊዩ ዝመፀ እዋናዊ ስጉምቲ እንተኾነ የቐኒልና ኣይበልናን ይብል እቲ መግለጺ ሚኒስትሪ ዜና። ኣብ 2017 እውን ኤርትራ ኣብ መዝገብ ናይተን ግብረ ሽበራ ዝድግፋ ተባሂለን ብሕቡራት መንግስታት ኣሜሪካ ዝጥቀሳ ሃገራት ኣትያ ነይራ እያ። ኣብ 2019 ካብቲ መዝገብ ምውፃኣ ብሓጎስ ከም እተቐበሎ መንግስቲ ኤርትራ ኣፍሊጡ ነይሩ። ሚኒስትሪ ዜና የማነ ገብረ መስቀል ኣብቲ እዋንቲ ንቢቢሲ ኣብ ዝሃቦ ቃለ መሕተት እታ ሃገር ኣብቲ እዋን ኣብቲ መዝገብ ምስፋራ እውን ጉጉይ ምዃኑ እዩ ገሊጹ ነይሩ። እንተኾነ ግን ዋላ እኳ እንተደንጎየ ሕጂ ግን እቲ ውሳነ ምውሳዱ ቁኑዕ ምዃኑ እዩ ተዛሪቡ ነይሩ። ኣብተን ዝሓለፈ 10 ዓመታት ኤርትራ ኣብ ቃልሲ አንጻር ግብረ ሽበራዊ ዝነበራ ተራ ዝድነቕ እዩ ብምባል ድማ ሃገሩ ኣብ መዝገብ ምስፋር ርትዓዊ ከም ዘይነበረ እዩ ኣረዲዩ። ምስጢር ናይዚ ዲፕሎማስያዊ ርክብ ኤርትራን ኣሜሪካን ላዕለዋይ ኣማኻሪ ፕረዚደንት ኣሜሪካ ኣብ ጉዳይ ቀርኒ ኣፍሪካ ማሳድ ብሎስ ነዚ ጉዳይ ኣብ ምስላጥ ዓብ ተራ ይፃወት ከም ዘሎ ጸብጻባት ዝሕብሩ። ቦሎስ ኣብ መወዳእታ ዝሓለፈ ዓመታት ምስ ፕረዚደንት ኢሳያስ ኣፈወርቂ ኣብ ካይሮ ተራኺቡ ሰፊሕ ዘተ ከም ዘካየደ ሮይተርስ ገሊጹ ኣሎ።
ፕረዚደንት ኢሳያስ አፈወርቂ ኣብ ዝሓለፈ ሓምለ 2025 ኣብ ዝሃቦ ቃለ መሕተት እቲ ኣብ ናይ ባይደን ግዜ ኣቋሪፁ ዝነበረ ጽምዶ ኣሕዲስና ክንክእል ኣለና ክንቅጽል ኢና ክብል ድልውነቱ ገሊጹ ምንባሩ ዝዝከር እዩ። እቲ ምስ ኣሜሪካ ዝግበር ጽምዶ ድሕሪ 2026 ክጅመር ምዃኑ እውን ጠቒሱ ነይሩ። ድሕሪ ዝምልዓል እገዳ ኣሜሪካ ኣብ ልዕሊ ኤርትራ ዝወፅእ ሓበሬታ ዝተፈላለዩ ክኢላታት ዝተፈላለዩ ትንተናታት ይህብሉ ኣለዉ። ዳይረክተር ፕሮጀክት ኣፍሪቃ ኣብ ኢንተርናሽናል ክራይሲስ ግሩፕ ሙሪቲ ሙይታጋ መዕፀዊ ሆርሞዝ ማለት ቀይሕ ባሕሪ ዝያዳ ውድድር ዝረኣየሉ ቦታ ክኸውን ማለት እዩ። እዚ ድማ ኣሜሪካ ኣብቲ ዞባ ዝለዓለ ተገዳስነት ከም እተርኢ ዘመልክት እዩ ኢሉ እንተኾነ እቲ ውሳነ ተቃውሞታት እውን ይገጥመሎ። ተጠባቂ ጉጅለ ፍሪደም ሃውስ ንኤርትራ ከም ወታደራዊ መላኺት ሃገር ብምግላጽ ምስ ሰሜን ኮርያ ማዕረ ከም ዝሰርዓዩ ጠቒሱ። በዓል ስልጣን ስለያ ሚኒስትሪ ጉዳያት ወፃኢ ኣሜሪካ ዝነበረ ካሜሮን ሃንድሰን ኤርትራ ካብ 1993 ኣትሒዛ ዝተኸተለቶ ዕስክርናን ምልካውነትን ሒዛያ ትንቀሳቐስ ዘላ ስለዚ ኣሜሪካ ነዚ እገዳ ብምቅላላ እንታይ ክትረቢሓ ክብል ሕቶ ልዒሉ። ተሓጋጋዝ ጸሓፊ ጉዳያት ወፃኢ ጉዳያት ኣፍሪቃ ነበር ቲቮር ናጂ ብወገኑ ኣሜሪካ ምስ ሶማሊላንድ ዝምድናኣ ክትመስርት ከም ዝሓይሽ ዝምጉት ዞባውያን ዲፕሎማሰኛታት ከም ዝገለጽዎ እዚ ኣሜሪካ እትወስዶ ዘላ ስጉምቲ ዋሽንግተን ኢትዮጵያ ብሓይሊ ኣፍ ደገ ባሕሪ ንምርካብ ተርእዮ ዘላ ድሌት ከም ዘይትድግፎ ዘመልክት ምዃኑ እዮም ዝገልጹ። እቲ ሮይተርስ ዘመልከቶ ሰነድ መንግስቲ ኣሜሪካ ብሓይሊ ኣፍ ደገ ባሕሪ ንምርካብ ዝግበር ዝኾነ ይኹን ፈተነ ከም እትቃወሞ ንኢትዮጵያ በተደጋጋሚ ገሊጽና ኣላ ኢና ይብል። ኣብ ዝሓለፈ ዓመታት ኣብ መንጎ ኣዲስ ኣበባን ኣስመራን እናኸፍአ ክመጽእ ዝጸንሐ ወጥሪ ናብ ካልእ ደማዊ ኩናት ከየምርሕ ንህዝብታተን ሃገራት እቲ ዞባን ዓብ ስጋት ኮይኑ ጸኒሑ እዩ። ኢትዮጵያ እስርቲ ናይ ጂኦግራፊ ኮይና ኣይትኸይድና ክብል ዝስማዕ ቀዳማይ ሚኒስትር ኣብይ ኣሕመድ ነቲ ተጠቃምነት ወደብ ጥራይ ዘይኮነ ነቲ ኣብቲ ብብዝሒ ህዝቢ ቁጠባን ዝዓበየት ሃገር መጠነ ኣፍ ደገ ባሕሪ ክትውንን ኣለዋ ክብል እዩ ዝምጉት። መራሕቲ ኢትዮጵያ ነቲ ካብ 1993 ምእዋጅ ሓርነት ናጽነት ልኡላውነት ኤርትራ ኣብ ምልክት ሕቶ ክሳብ ምእታው በፂሖም ከም ዘለውን ይፍለጥ እዩ። ሚኒስትሪ ወፃኢ ጉዳያት ይኹን ሚኒስትሪ ፋይናንስ ኣሜሪካ ብዛዕባ እዚ ዝቐረበሉ ሕቶ ዛጊት መልሲ ይሃበን ዘሎ። ሚኒስትሪ ዜና ኤርትራ ኣቶ የማነ ገብረ መስቀል ከምኡውን ፕረስ ሴክሬታሪ ቀዳማይ ሚኒስትር ኢትዮጵያ ቢልየን ስዩምን ዝቐረበሎም ሕቶ ኣይመለሱን ዘለዉ። እቲ እገዳ መዓስ ብወግዒ ከም ዝለዓል ዛጊት ኣይተፈልጠን ዘሎ።